መን ኣለና? እንታይ ኣምጣ? ቢሮ ኣለካ፣ ቢሮ። ኣንታ ኣምጣ ነው የሚልህ፣ ኣምጣ። እንዴ! እንዴት ይወፍራል? ኣርሓ እዩ ወረግ፣ ኣርሓ፣ ኣርሓ ደርሆ እዩ። ምንድን ነው የሚበላ? ስገም፣ ስገም እያ ትበልዕ ብለካ፣ ስገም። ምን አልክ? ስገም። እንታይ ኢኹም ትብልዎ እታ በቲ ናይቲ ዓድኹም ከኣ? ገብሲ፣ ገብሲ፣ ገብሲ እያ ትበልዕ። ገብስ? የኢትዮጵያ ሕዝብ በረሃብ እያለቀ እናንተ ደግሞ ለዶሮ ገብስ ትሰጣላችሁ? አንተ አቢ፣ አንተ፣ አንተ፣ ካሊት። አንተ፣ አንተ ደግሞ ወንበዴ። ቅማላ። ወዛ ቁራሕቲ። ኣያ ገረዝገር ከመይ ኢልኩም ውዒልኩም? ከመይ ኢልካ ገረዝገ? ዋላ ገረሃንስ ሓረሰቶ? እወ፣ እወ፣ እወ። እንኳዕ ማርያም መሓረት ክበለለይ። አንተ? ተፈትሽና ኢና ጓድ። ተፈትሻችኋል? አዎ። እሺ፣ ሂዱ። ዘገየ። አቤት። እደ፣ ምን እያደረክ ነው አንተ? አርነዋ። እያረሁ ነኝ። ኣታ እዘን ጠቀ ተካሊት ከኣ ኣለዋ ሕጂ እንታይ ክብለን እየ ኣነ እዚአን ከ? ኣለኻ ዶ ኣይትሃሉ ቁሩሕ ጠቀምካኒ እባ። ኣቲ ማርያም ደብረሲና ባዕልኻ እስከ ሓልውኒ ሎም መዓልቲ እስክቲ። እስቲ መታወቂያ አምጣ። መታወቂያስ ኣሎ። አምጣው። ኦሆ። የሳይለፍ ነው። ማርያም ደብረ ሲና። እሺ፣ ያዘው። ምንድን ነው የያዝከው? ቁም። እስኪ ያሳይ። ደርሆ እዩ፣ ደርሆ። ተባዕታይ ደርሆ። አምጣው። ደርሆ እዩ ደብለካ ኣለኹ፣ ብኸለኻ እንደረዩ። እስኪ ያሳይ። በል እናትክም። በጣም ጥሩ ዶሮ ነው። ያንተ ዶሮ ነው? አዎ፣ አዎ። በጣም ጥሩ። ተካሊት። ምን አልክ? ዝበልኩ የብለይ ምስ ደርሆ እየ። በጣም ጥሩ ዶሮ ነው። ምን ታበላዋለህ ዶሮ? ምን ይበላል? ኣታ እዚ ኸታ ክብሎ እየ እታ፣ ጎጎ፣ ጎጎ እዩ ዝበልዕ፣ ጎጎ። ጎጎ፣ ጎጎ ምንድን ነው? በቲ ናይ በዓል በቀለ ደኣ እሞ እንታይ ክብሎ እየ እታ፣ ዳቦ፣ ዳቦ። ዳቦ? አዎ። በጣም ጥሩ። አብዮታዊ ሰራዊት ኮሸሮ እየበላ፣ አንተ ደግሞ ለዶሮ ዳቦ ትሰጣለህ? አምጣው እስኪ። ተካሊት። ምን አባት? እናትክን። ዶሮውን ያዘው፣ ያዘው ዶሮ። ኧረ፣ እናቱ። ተነስ፣ ተነስ ነው የሚልህ። አምላክ ተካሊት። ቆማለህ፣ ቆማለህ፣ ፈይሳ። ይህ ልጅ መደብደብ ብቻ ነው የሚወደው። ኧረ ወንበዴ የሆነ እናቱ። አምላክ። ከተፈላይ ዘይብሉ እታ እዚ ቁርሕቲ። ተካሊት፣ መዕልተይ ጸሚካያ ኣለኻ ሎም መዓልቲ። እታ ቁርሖ ወዲ ሓወቦይ፣ ለኪምካኒ እባ። ብገዛእ ዓድና እባ ተዋረድና። ሃ! እዘን ቁርሓት። ለኔ ማምጪ፣ ላንቺ ጠጪ ያልኩህ መቶ ብር በአንድ ጠረጴዛ ሟ ነው ያደረኩት። ይገርምሻል። አዎ። እሺ፣ ጥራ፣ አንተ ነው የምትጠራ። አንተ ጥራ። ጥራ ምን ነው? ኧረ አንተ ጥራ። ኧረ አንተ ነው የምትጠራ። እንታይ መዕልቲ፣ ነዚኦም ከ እንታይ ክንብሎም ኢና? እዚኦም ተሓሊፍናዮም ነርና። እታ፣ ሃ! ኣለኻ እዛ እታ ቁሩሕ ተካሊት፣ መዓልተይ ደፊእኻ ውዒልካ ኣለኻ ተደፋእ። ጓድ ሌኒን የሰጠ ጭንቅላት እኮ ሌላ ነው፣ ሌላ ነው እንዴ። ጓድ ሌኒን። ቆም፣ ቆም አንተ። ኧረ፣ ዘገየን አታሎ ለማለት ነው ያሰብከው? ወንበዴ። ተካል መዓልቲ ይታሎም መዓልቲ። ሃ። ና፣ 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 ባ። ቃማኝ። ሃ። እናውቃለን እኮ ጭንቅላት አለን። ወንበዴ ሁሉ ሴቱ፣ ወንዱ፣ ምናምኑ፣ አ? ሁሉ ወንበዴ መሆኑ እናውቃለን። ማናት? ቃማኝ። የት አለ መታወቂያ? መታወቂያ ነው። ቻለባል ምን አባቱ አታላይ። ሁላችሁም ወንዶች። አቤ፣ ምንድን ነው? ይለፍ ነው? ይለፍ ነው? አዎ። እስቲ፣ እስቲ። ተካሊት፣ ገምጢላ ኸዓ ትሪኦ ኣላ። ምን አልከ? ጥሩ አለ፣ ጥሩ። መታወቂያ፣ ይለፍ ነው፣ ይለፍ ነው አይደለም? አዎ። ያዝ፣ ያዝ። ሬዳ፣ ሬዳ፣ ተስፎም ገዳይ ገብረእግዚኣብሔር። ነስነሱ? አዎ። ያው ነሱ መራው ሰው? ናይ ብሓቂ ሽመይ እዩ። እሺ፣ እሺ። ምንድን ነው የያዝከው? ደርሆ እዩ፣ ደርሆ። ደርሆ? አሳምጣ። ተባዕታይ ደርሆ ይብለካ፣ ተባዕታይ ደርሆ። ተባዕታይ ሲሞ ነው? ሲሞ ነው፣ ተባዕታይ፣ ተባዕታይ። ተባዕታይ ይብለካ። ኧረ፣ እስታ ኣይኮነን ደርሆ እዩ። አምጣ፣ ምን አባት እንዴ? አምጣ። ተካሊት ደርሆ እንዴ? ንዕልቲ ደርሆ ኣውዒሎም። ያማ ምን መሰለ ቆንጆ ደርሆ አይደለም፣ በሬ ነው ይላክለው። ሓሻኪ። ብዕጉግ። እንዴ? ምን አልከ? እቲ ደርሆ ብዕጉግ እዩ ሽሙ ለካ፣ ብዕጉግ። ነው? ጥሩ ስም ነው። ቢጉግ፣ ቢጉግ፣ ጥሩ ስም ነው። ታዲያ ምንድን ነው የምትቀልበው? ንጎ ተሲኦ ወዲ ሓወቦይ 10 ቅርሺ ኣብዛ ኢዱ ህቦ። እንዳ ሻሂ ከይዱ ሸሓን ፉል ድዩ ዝበልዕ፣ ፋታ ድዩ ዝበልዕ፣ ዝፈልጦ የብለይ ወዲ ሓወቦይ። ታዲያ ይሄ ደግሞ እኔና አብሬት ነገ እንበለዋለን። ጥሩ ደርሆ ነው። አሁን ወደ ግራና ወደ ቀኝ ሳትል ቀጥል፣ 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 ቀጥል። ቀጥል፣ ምን አባት? ዶሮ ይባበን በጃ ኢለካ። ደቂ ሓፍተይ ጽበይዎ እንድዮም ዘለዉ እታ። ሂድ! ምን አባት? ቀማኛ፣ ምን ነው የሚለው? ላፍ፣ ላፍ። በኋላ ተያይዘን እዛ ዘነበች፣ ጠጅ ቤት አዎ፣ እኔ ደግሞ፣ እኔ ደግሞ። ግማታ፣ ኧረ! ኣባሲ እባ ወሲዶምኻ። ኣይ ካብ እንቃቑሖ፣ ኣይ ካብ ደርሆ። ኩሉ በቃ ዝተረፈ ዘይብሉ። እንታይ ኢለ ከመኽንየላ ኢኸ እዛ ሓፍተይ ሕጂ? ምዃኑ እኳ፣ ኳዕ እዛ ነብሰይ ጥራይ ሓደጉለይ እምበር፣ ደሓና። ምን አባት፣ ደግሞ ትቆማኛለህ እንዴ? በጣም ለተከበርከው ውድ ባለቤቴ ዘገየ ዲፋባቸው። እኛ ከልጆች ጋራ ከአንተ ናፍቆት በስተቀር እጅግ በጣም ደህና ነን። አንተ ድድር ጉራጌ ማን እየበላ ነው? እኔ ነው፣ እኔ ነው። ታዲያ አንተ በላ፣ እኔ በላ፣ በኋላ ተያይዘን ዘነበች። እኔ ደግሞ ሄዳ፣ ሄዳ። ዝም በል፣ ዝም በል፣ ወላ፣ ወላ፣ ከእኔ ጋር ትሄድ። እባክህ እንዳታመጣው፣ ይሄን ወላ መሆን አልወደውም በጭራሽ። ስምዒ ፍሬታ፣ ሕጂ ሓንቲ ዓባይ ስራሕ ክህበኪ እየ። ሕራይ። እዛ ዝበኪ ዘለኹ ብዝገበርኪ ጌርኪ እዛ ብረት ብዝጠዓመኪ መገዲ እዋ። ተእትውያ ከተማ። ሕራይ። ስለዚ መውፅያ ክገብር። እዛ ጃኬትኪ መውፅያ። ኣፋ በዚኣ ግበራ። ከለኺ ከኣ ስለ ዘይፍትሹኺ እዚኣ፣ እ? ኣብዚ ውሽጢ። ኦ። ኣይትሕመቕ ኢኻ። እሞ ኣነ ቅድም ዶ ክሓልፍ ንስኻ? ኖ፣ ኣነ ክሓልፍ። ሕራይ። ኣብታ ዋርድያ ምስ ሓለፍካ ዘላ ታባ ኣብኣ ክጸንሓካ። ሕራይ፣ ሕራይ፣ ቀልጥፍ። ኣይትሕመቕ ኢኻ። ኣጆኻ። እንዳዳመጣው ይሄን ወላ መሆን አልወደውም በጭራሽ። ሄደ። አዛ? አዛ? ቆም! እሺ። ወንበዴ፣ እንዲያው፣ ተሰቅሎ ለማለፍ ነው ያሰብከው? ኣይኮነን። እንዴ? ሞኝ መሰለህ እኔ? ሞኝ ነኝ? ዘገየ ሞኝ ዋለ? ምን አባት? ምንድን ነው? ተገበ ይብላይን። ማናት? እስቲ፣ እስቲ፣ ምንድን ነው ያ? ያ? ምንድን ነው? ይሄ ፋስ ነው የሚበላ። ምን የሚበላ? እስቲ አምጣ። እንዴ ታዲያ ይሄማ የሻዕቢያ መድፍ አይደለም የሚመስለው? እ? በእውነት ፋስ ነው? አዎ። እሺ፣ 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 መታወቂያ ደግሞ። መታወቂያ። ዕፉን፣ ሸዊት ዕፉን፣ ሕዙ እስኪ። ነው? እሺ፣ ጨምር፣ ጨምር እስቲ። እሺ፣ ጨምር። ቆልዑ እንታይ ክበልዖም ኣንታ? ተልበል፣ ተልበል። መታወቂያውን አምጣ። መታወቂያ። ወዲህ፣ መታወቂያውን ወዲህ። ወደይ። ደህና፣ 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 ተው። ብቻ ጨምር፣ አንዴ፣ አንዴ፣ በቃ። እቶም ቆልዑ ከ እንታይ ክበልዑ? ምን እባክህ፣ እኔ ደግሞ ለልጆቼ ለመላክ ፈልጌ ነበር። እሺ፣ ደህና፣ አይ፣ ቀጥል፣ ቀጥል፣ ቀጥል። እግዚአብሔር ይስጥልኝ። ጭቁን ገበሬ ነህ አይደለም? ጭቁን ገበሬ ነህ። ሂድ፣ ቀጥል። ደህና፣ ደህና፣ ተፈትሸዋል ጓዶች፣ ተፈትሸዋል። ጭቁን ገበሬ ነው። ሕማምን መሰለ ዳቦ አይደለም እንዴ? እንዴ፣ ከዶሮው ጋርማ። እንዴ፣ ነገማ ፌሽታ ነው፣ ፌሽታ፣ ፌሽታ፣ በእውነት ፌሽታ ነው፣ ፌሽታ ነው ነገ። ተመለስ፣ ተመለስ። ላንቺ እኮ ነው። ጆሮ የለሽም እንዴ? ጆሮሽ ይቆረጥ። ንዓይ ዲኹም ጓል? ተመለስ፣ ተመለስ። ምን አባቷ? አማኛ። ናብዚ ቪሌጅ ዊንዲ። የሻዕቢያ ፈንጅ። ቦታ የሌለኩም ቪሌጅ ማለት ዓዲ። ዊንዲ ከዓ እዚ ንፋስ ንፋስና። ታዲያ ምን ነው ዊንዲ? ኖ፣ ኖ፣ ቪሌጅ ዊንዲ ማለት ሲ ዓዲ ንፋስ ማለት እዩ። ነው? እወ። ታዲያ ምን አለ ዓዲ ንፋስ ዊንዲ ቪሌጅ? ንግደት ኣሎ እሞ በሊዐን ሰትየን ክመጽእ። ኣባሓጎይ ከ ኣሎ እኳ። ሰብኣይ እዩ? እወ፣ ሰብኣይ ጓል። ታዲያ ሰብኣይ ኣሎ? ኣለዋ። ኩለን ኣንስቲ ተትርእይወን ሰብኣይ ስኢነን ክብላ ይውዕላ በሻ። በጣም ጥሩ ነው። ደግሞ ዘገየ ደግሞ ሴት፣ የዚህ ሀገር ሴት በጣም ይወዳል። እወ። አንድ ቀን እንሄዳለን። እስቲ ነይ ጩጬ። ናበይ ጓል? ደህና፣ ደህና። እዚህ ትንሽ ለመጫወት ነው። በቃ ሴት ሞልተዋል አለ። እንዴ? እኔማ እዛ አይደለም የምፈልገው እንዴ። እንዴ፣ ደግሞ ይሄን። እሺ፣ ጓል። አይ፣ ጩጬ፣ እስቲ ቁጭ በይ እባክሽ። እስቲ ቁጭ በይ። ቁጭ በይ እስቲ። ሴት ሞልቶ ነው ያለው ያልሽው? እወ። ሞልቷል ሴት። እወ። ግን ሎተሪ ነው፣ ሌላው ሎተሪ ነው። ወንበዴስ አለ? ኣለዉ፣ ኣለዉ ጓል። ባለ ጃኬት ነው ዋላ ሻንጣ? ኩሎም ሕጂ ተትኸዱ ነርኩም፣ ጋሺ ብሓንቲ ጥይት 10፣ 20፣ ወርቂ ሰለስተ መቐተልኩም ንዑና እንዲ ክወሰኩም ጓል። ሌላ ቀን፣ ሌላ ቀን። ግን ወንበዴውና ሴቱ አጠገብ አጠገብ ነው ይተያያል። ብሓንቲ ኣለዉ ጓል። ታዲያ እንዲያው ተሽለልኮ በዚህ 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 ለማለፍ አይቻልም እንዴ ወንበዴ ሳይ? ዋይ! እንታይ ምሽ ደኹና ካድልኩም? ብሓንቲ ጥይት ንብምልኦም ቅድም ትንክእል ኣለ። ሌላ ቀን፣ ሌላ ቀን። ሰለስተ ኣርባዕተ ኣንስቲ ሒዝኩም ትመጹ ኢኹም። ሌላ ቀን፣ ሌላ ቀን። ንዕና ክወሰኩም ጓል። ሌላ ቀን፣ ሌላ ቀን ጩጬ። ሌላ ቀን። ክትጠዓሱ ኢኹም፣ ግደፉ፣ ንብምልኦም ስራ በዝቷል። ኣቢልኩም ብዙሓት ኣንስቲ ስራ በዝቷል፣ ስራ በዝቷል። ግደፉ፣ ግደፉ፣ ጋሼ ክትጠዓሱ ኢኹም፣ ግደፉ ክወሰኩም ባዕለይ። ሌላ ቀን፣ ሌላ ቀን፣ ሌላ ቀን። ብዙሓት ኣንስቲ ሒዝኩም ክትመጹ እኮ ኢኹም። ምን አባት፣ ምን አባት? እንዴ? ላይ ታበዛለች። ተመለስ። ምን አባቱ? እንዳ፣ በቃ የማን መሰላት ነው? ኖናይ ነው። በሻዕቢያ ልታበላኝ፣ ልታስበላኝ፣ ያቺ ወንበዴ። እኔ ደግሞ ምን መሰላት እኮ ዘገየ። ጉጉ፣ አንተ ደረው፣ የት አለ? እንዴ? ጉጉ ላንተ ነው እኮ። እንዲያው ለነገ ምሳ እንዳትሰጥ። አሃ፣ አንተ ደግሞ በዛ ውጣ፣ ውጣ። ውጣ።